ከመይ ዓይነት ወዲ ኬፍ ትበኪ? ንዕዳል ክኹነና ማለት እዩ። ሓሳብ። እንታይ ሓሳብ? ሓሳብ ወዲ እየ ድፈቱ። ብጥራያ ብጥራያ ሓሳብ? እወ ብጥራያ። ኣለካ ምሽ ከምዚ ኬፍ ደለዎ ሓሳብ ገለ ድሕሱ። ዋይ። ሕጂ ኣነ ንዓኺ ኬፍ ክህበኪ ተኾይነስ እንታይ ክገብር ኣለኒ ማለት እዩ? ኬፍ ደለዎ ሓሳብ ትሕስወኒ። ኣይ፣ ዝያዳ ሜዳና ዓርኪ ናዛ ፍቑር። ጀምር ባ። እ? ዋ፣ ናብኡ እንዲ፣ ናብኡ እኮ፣ እቲ ክስታይ እኮ ኢኻ። እቲ እንታይ ኢለ እሞ ክሕስወኪ? ብዘይ ፍቓደይ፣ ብዘይ ድሌተይ እንዲኺ ከምዚ ሕሱ ትገብርኒ ዘለኺ፣ ኣፋፊንኪ። ግን ደሓን፣ እስኪ ሓዝ በሊ። ገርመኪሲ፣ ንሓደ ሰብኣይስ በዛ ዓባይ ዓባይተይ ቀቲለዮ።